ሰላም ሰላም ክቡራት ሰማዕቲ፣ ኣብ ርሑቕን ቀረባን ዘለኹም ናይዚ መደብ እዚ ተኸታተልቲ፣ ብኹሉ ወገን ሰላም ክኾነልኩም እምነ። ክብሪ ኩሉ ድማ ብየሱስ ክርስቶስ ንኣምላኽና ይኹን። እምበኣር ኣርእስትና ሎሚ ሓቅን ጽድቅን፣ ፍርድን ፍትሕን፣ ሕነ ምፍዳይን ምኽሓስን ናይ እግዚኣብሔር እዩ ብዝብል ኣርእስቲ ካብ ቃል ኣምላኽ ክንርኢ ኢና። ሓቅን ጽድቅን፣ ፍርድን ፍትሕን፣ ሕነ ምፍዳይን ምኽሓስን ናይ እግዚኣብሔር እዩ። እግዚኣብሔር ተመስገነ ይኹን። እምበኣር እግዚኣብሔር ክዛረበና እዩ እሞ፣ ክፍሊ ንባብና ካብ ሮሜ ምዕራፍ 12 ካብ 18 ክሳዕ 21 ዘሎ ክንርኢ ኢና። ከምዚ ድማ ይብል፣ ዝከኣል እንተኾይኑስ ብኣኻትኩም ዝመጸ ምስ ኩሉ ሰብ ብሰላም ንበሩ። ፍቁራተየ፣ ምፍዳይ ሕነ ናተይ እዩ፣ ኣነ ክፈድዮ እየ ይብል እግዚኣብሔር። ጽሑፍ እዩ እሞ፣ ነቲ መዓትሲ ስፍራ ሕደጉሉ እምበር ባዕላትኩም ሕነ ኣይትፍደዩ። ጸላኢኻ እንተጠመየ ግና ኣብልዓዮ፣ እንተጸምኤ እውን ኣስትዮ። እዚ ብምግባርካ ጉሁር ሓዊ ኣብ ርእሱ ክትእክብ ኢኻ። ነቲ እከይ ደኣ ብሰናይ ጌርካ ስዓሮ እምበር በቲ እከይ ኣይትስዓር ይብል። እዚ ቃል ኣምላኽ እዩ። ንጸሊ። ቅዱስ ሰማያዊ እግዚኣብሔር ኣቦ፣ ብጎይታና የሱስ ክርስቶስ ኩሉ ክሓልፍ ዘይሓልፍ ቅዱስ ቃል ሂብካና ኢኻ እሞ፣ በዚ ንህይወትና መምርሒ ዝኾነ ዓዲ ድማ ዘእቱ ቅዱስ ምኽሪ ንልብና ክትዛረቦ ብሽም የሱስ ክርስቶስ እጽሊ ኣለኹ። ወብርግጽ ሓቅን ጽድቅን ፍርድን ፍትሕን ሕነ ምፍዳይን ካሕሳን ናትካ ናይ በይንኻ እዩ እሞ፣ ስለዚ ንስኻ ኣብዚ ነገር እዚ በዓል ስልጣን ስለ ዝኾንካ ነመስግነካ ኣለና። እግዚኣብሔር፣ ኩሉ ሰብ ብሓቂ፣ ብጽድቂ፣ ብፍርዲ፣ ብፍትሒ፣ ብሕነ ምፍዳይ፣ ብምኽሓስ ኣብ ህይወቱ ዝሓልፎ ዘመናት ናይ ህይወት ከም ዘለዎ ፈሊጥና፣ እግዚኣብሔር ኣቦ፣ ምስቲ ሓቂ፣ ምስቲ ጽድቂ፣ ምስቲ ፍርዲ፣ ምስቲ ፍትሒ ዘለካ እግዚኣብሔር ኣምላኽ፣ ብሓቂ፣ ብጽድቂ፣ ብእምነት ክንመላለስ ክትድግፈና ንጽሊ። በዚ ቅዱስ ቃልካ ስለ ትዛረበና ድማ ተመስገን። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ብኢየሱስ ክርስቶስ ስም ኣሜን። ኣብቲ መወዳእታ ሓደ ደቂቕ ክተርፎ ከሎ፣ ንሕሙማት፣ ንእሱራት፣ በጋንንቲ ንዝጭነቑ፣ ባዕሎም ኣብ ደልሃመት ኣትዮም ርእሶም ኣብ መዋጥር ዘእተውዋ፣ ብንስሓ ናብ እግዚኣብሔር ዝምለሱ፣ ነቲ ዝበደልዎ ኣምላኽ ይቕረታ ሓቲቶም ካብቲ ኣበሰኦም፣ ካብቲ ግህሰቶም እንተተመልሱ፣ እግዚኣብሔር ፈዋስን መሓርን እሞ ክፍውሰኩም ስለ ዝኾነ፣ ዘይቲ ቀሪብኩም ብእምነት ኣብ ቅድሚ እግዚኣብሔር ብንስሓ ነዚ ቃል ክትሰምዕዎ እላበወኩም። እግዚኣብሔር ዝተመስገነ ይኹን። እምበኣር ኣብ መጽሓፍ ቅዱስ ከነንብብ ከለና፣ እግዚኣብሔር ኣምላኽና በዓል ሓቂ፣ ሓቂ ናቱ ዝኾነት ጽድቂ፣ እቲ ጽድቂ ዝብል ድማ ቅኑዕ ካብ ዝብል ዝመጸ፣ በይኑ ቅኑዕ፣ ካብኡ ተላዒሉ ድማ፣ ካብቲ ጽድቁ ተላዒሉ ድማ ፍርድን ፍትሕን ዝገብርን ዘውፅእን ኣምላኽ ከም ዝኾነ፣ ነቲ ዝዓመፀ ስቕ ከም ዘይብሎ፣ ሕነ ዝፈዲ፣ ፈዳይ ሕነ ከም ዝኾነ፣ ነቲ ዝተበደለ ነቲ ዝተዓመፀ ድማ ክሓሲ ኣምላኽ ከም ዝኾነ መጽሓፍ ቅዱስ ይዛረብ እዩ። መብዛሕትኡ ሰብ እግዚኣብሔር ንወዲ ሰብ ከድሕኖ ከሎ ብምሕረቱ ዘድሓኖ እዩ ዝመስሎ። ቃል ኣምላኽ ግን ከምኡ ኣይምህርን እዩ። እግዚኣብሔር ንዓይ ንዓኻትኩምን ብፍርድን ብፍትሕን እዩ ኣድሒንና። ጻድቕ ስለ ዝኾነ ቀደም ጽድቁ እዩ ኣርእዩ። ብድሕሪኡ ኸ ፍርዲ ሂቡ፣ ድሕሪ ፍርዲ ኸ ፍትሒ፣ ብፍትሒኡ እቲ ምሕረት ተረኺቡ፣ ብፍትሒኡ እቲ በረኸት ተረኺቡ። ብኸምኡ ይኮነን። ሕነ ዝፈዲ ኣምላኽ ኣብ ብሉይ ኪዳን ይኹን ኣብ ሓድሽ ኪዳን ኣይተለወጠን። ኣብ ብሉይ ኪዳን ኣብ ዘዳግም 32 ፍቕዲ 35 እግዚኣብሔር ፈዳይ ሕነን ክሓስን ከም ዝኾነ፣ መዓልቱ ምስ ኣኸለ ግና እዚ ከም ዝገብሮ ተዛሪቡ ኣሎ። እግዚኣብሔር ተጸማሚ ዕጉስ ኣምላኽ እዩ። ግን ኣብ ፍርዲ ኮፍ ዝብለሉ ሰዓት ምስ መጸ ፈዳይ ሕነን ክሓስን እዩ እሞ፣ እዚ ንነፍሲ ወከፍ ሰብ ክፈልጦ እዛረብ ኣለኹ። እግዚኣብሔር ንዓይ ንዓኻትኩምን ዘድሓነና ብጽድቂ፣ ብሓቂ፣ ብፍርዲ፣ ብፍትሒ ከም ዝኾነ ንጹር ክኾነልና ይግባእ እዩ። ኣብ ሮሜ ሳልሳይ ምዕራፍ ብእምነት ከም ንጸድቕ እኳ ይዛረብ እምበር፣ እቲ እምነት ክብል ከሎ ነቲ ኣምላኽ ብክርስቶስ ኣብ ክርስቶስ ዝገበሮ ምቕባል እዩ ዘመልክት እምበር እምነት ኣይኮነን ዘድሕን። ዘድሓነናሲ እምነትና ኣይኮነን፣ ክርስቶስ እዩ ዋጋ ከፊሉ። ከምዚ ድማ ይብል፣ ብእምነት ከም ንጸድቕ ብኸምኡ ከም ንድሕን ብጸግኡ ተዛሪቡ። ግን ከመይ ኢሉ መጺኡ? ፍቕዲ 25 ንዕኡ ኸዓ ነየናይ በቲ ብየሱስ ክርስቶስ ዝርከብ በጃ ምሕላፍ ብኸምኡ ብጸግኡ እቶም ዝኣምኑ ይጸድቁ ኢሉ። ግን ከመይ ኢሎም እዮም ጸዲቖም? እቲ መሰረታዊ ሓቂ ካብ 25 ክሳዕ 26 ዘሎ እዩ። ከምዚ ድማ ይብል፣ ንዕኡ ኸዓ እቲ ቀደም ብትዕግስቲ ኣምላኽ እተገብረ ሓጢኣት ይሕለፍ ስለ ዝሓደጎ ኣምላኽ ጽድቁ ምእንቲ ኸርኢ። እግዚኣብሔርሲ ነፍሲ ወከፍ ዝገበሮ ሰብ ሓጢኣት፣ በደል፣ ዓመፅ ይዕገስ ደኣ እምበር ሸለል ኣይብልን እዩ። ብትዕግስቲ ኣምላኽ እተገብረ ሓጢኣት ይሕለፍ ስለ ዝሓደጎ ኣምላኽሲ ተዓጊሱ ርእዩ ከም ዘይረኣየ፣ ሰሚዑ ከም ዘይሰምዐ ዝሓለፎ ማለት እዩ። ጽድቅ ግን ይሕለፍ ዝሓደጎ ነቲ ቀደም ብትዕግስቲ ኣምላኽ እተገብረ ሓጢኣት ይሕለፍ ስለ ዝሓደጎ ሓዲግዎ። ኣብ መን ከርእዮ? ኣብ ክርስቶስ፣ ኣብቲ ተቐባል በደል ናይዚ ኩሉ እግዚኣብሔር ብትዕግስቱ ዘሕለፎ ሓጢኣት ኣኪቡ ኣብ ወዱ ኣብ ክርስቶስ ምስ ተጻዕነ ክፍደ ክኽፈል ኣለዎ እሞ ጽድቁ ኣብ ወዱ ኣርእዩ። ኣምላኽ ሓቀኛ እዩ፣ ፍትሐኛ እዩ፣ ጻድቕ እዩ፣ ቅኑዕ እዩ። ሌላን ጉሌላን ከዓ ኣብኡ የልቦን። ብትዕግስቲ ኣምላኽ ይሕለፍ ዝሓደጎ ኣምላኽ ጽድቁ ምእንቲ ኸርኢ፣ ጽድቁ ይርኢ ቅድም ብእምነት ብደሙ መተዓረቂ ገይሩ ኣቆሞ። ጽድቁ ኣብ ወዱ ኣርእዩ። እንታይ? ቀጺዕዎ፣ ገሪፍዎ፣ ዝግባእ እቲ ናይ ሓጢኣት ዋጋ ከፊልዎ። ሽዑ ደም ፈሲሱ፣ እቲ ደም ስለ ዝፈሰሰ መተዓረቂ ገይሩ ኣቑምዎ። ምኽንያቱ ተኸፊሉ እዩ እሞ ዕርቂ ተፈጺሙ። እቲ ዕርቂ ዝመጸስ ጽድቂ ኣብ ወዱ ምስ ኣርኣየ እዩ እምበር ስቕ ኢሉ ኣይኮነን። ብጽድቂ ኢኻ ድሒንካ፣ ብፍርዲ ኢኻ ድሒንካ። ስቕ ኢሉ ብኡ ከሎ ደሓን እምበኣር ሸለል ኢለ ኣለኹ ኢሉስ ዝገደፈ ዝመስለካ እንድሕር ኮይኑ ስሒትካ ኣለኻ፣ ተጋጊኻ ኣለኻ። እግዚኣብሔር ሓቀኛ እዩ፣ ጻድቕ እዩ፣ ቅኑዕ እዩ። ብፍርዲ ብፍትሒ ኣበር የብሉን። መሰረት ዝፋኑ ጽድቅን ፍርድን እዩ። ንማንም ከኣ ኣድልዎ የብሉን። ንሱ ጻድቕ ክኸውን መን? እግዚኣብሔር ካብ እምነት የሱስ ንዘበሉ እውን ከጽድቕ። ክርስቶስ መተዓረቂ ኮይኑ ኣብ መንጎ ስለ ዝቐረበ እቲ ኣብ ወዲ ሰብ ክወድቕ ዝግብኦ ቁጥዓ ኣምላኽ ክርስቶስ ስለ ዝኸፈሎ ክልተ ምኽፋል የለን እሞ ኣብ ወዱ ድሮ እቲ ነድሩ ቁጥዕኡ ዝሒሉ እዩ እሞ ከፋሊ ኸዓ ረኺቡ እዩ እሞ ንሕና በቲ ክርስቶስ ዝገበሮ ግብሪ ምድሓን ንዓይ በጃይ ንዓይ ክብል እዩ ዝብል ብእምነት እንተተቐቢልናዮ ሽዑ እግዚኣብሔር ድማ ንዓና የጽድቐና እዩ ዝብል ዘሎ። ንሱ ጻድቕ ክኸውን ካብ እምነት የሱስ ንዘበሉ እውን መን ይኹን ማንም ብዘየገድስ ኩሉ ከጽድቕ ሕጂ ኣብዚ ዘመን እዚ ጽድቁ ክገልጽ እዩ። ኣብ ዘመን እዚ ትፈልጡ ዲኹም ጽድቁ ከም ዝገልጽ ከዓ እንደገና ወዱ ገይሩ ገሊጹ ኣሎ። ሕጂ እውን ኣይተለወጠን። እግዚኣብሔር ጻድቕ እዩ። ኩሉ ሳዕ ጽድቁ ዝገልጽ ኣምላኽ እዩ። ገሊኦም ነቲ ፍርዲ ነቲ ፍትሒ ይቀመጥ ሓዲጎም ምሕረት እንተ ደኣ ዝብሉ ኮይኖም ስሒቶም ኣለዉ። ምሕረት ድሕሪ ፍርዲ ድሕሪ ፍትሒ እዩ። እቲ ኣበሳ እቲ ገበን እቲ በደል ፍድኡ ክረክብ ኣለዎ። እግዚኣብሔር ዝተመስገነ ይኹን። እምበኣር ሓቅን ጽድቅን ይብል ኣለኹ፣ ፍርድን ፍትሕን ሕነ ምፍዳይን ካሕሳን ናይ እግዚኣብሔር እዩ። ኣብ 62 መዝሙረ ዳዊት ፍቕዲ 11 እንታይ ዝብል ቃል ኣሎ? እንደገና ኣብ መዝሙረ ዳዊት 89፣ መዝሙረ ዳዊት 97 ሕልፍ ሕልፍ ኢለ ከንብብ እየ። እስከ እተን ዳሕረዎት ክልተ ከንብበን። መዝሙር ዳዊት 89፣ 13ን 14፣ ሓያል ቅልጽም ኣለካ ኢልዎ ንእግዚኣብሔር። ዋላ ሓያል ይኹን እምበር ብሓይሉ ዝጥቀም ግን ኣይኮነን። ቅኑዕ እዩ፣ ጻድቕ እዩ፣ ፍትሐኛ እዩ። ሓያል ቅልጽም ኣሎካ፣ ኢድካ ብርትዕቲ፣ የማነይትኻ ልዕልቲ እያ። መሰረት ዙፋንካ ግን ጽድቅን ቅንዕናን እዩ። ሳህልን ሓቅን ቀቅድሚ ገጽካ ድማ ይኸዳ ኣለዋ። ስምዑ፣ እግዚኣብሔር መሰረቱ፣ መሰረት ናይ ዙፋኑ ሓቂ እዩ፣ ጽድቂ እዩ፣ ፍትሒ እዩ። ስለዚ ኣብ መንበሩ ኮፍ ኢሉ ዓመፅ ክገብር ኣይተራእየን። ክሳዕ ሕጂ ኣምላኽና ናይ ፍትሒ ኣምላኽ እዩ። ቅኑዕ ፈራዲ ስለ ዝኾነ ንስዕቦ፣ ንኣምኖ ኸዓ። ነገር ግን ክንዕገስ ከም ዝግብኣና፣ ንዓና ነቲ ዝቐደመ ሓጢኣትና ክሳዕ ናብ መስቀል በጺሑ ብወዱ ዕዳና ዝኸፍል ተጸሚሙና፣ ዓቕሊ ገይሩ ተዓጊሱና ስለ ዝኾነ ንዕገስ ደኣ እምበር እቲ ተገብረ ኣበሳሲ ይሕለፍ ስለ ዝተሓድገ ኣይኮነ። ኖ፣ ኣስተውዕል፣ ኣስተውዕል። ኣምላኽና ኣምላኽ ፍትሒ እዩ። እግዚኣብሔር ዝተመስገነ ይኹን። ስለዚ ኣብ 97 1ን 2ን ድማ ተመሳሳሊ ቃል ተዛሪቡ ኣሎ። ኣብ 97 ቁፅሪ 1ን 2ን እግዚኣብሔር ነጊሱ፣ ምድሪ ትተሓጎስ፣ እቶም ብዙሓት ደሴታት ባህ ይበሎም ኢሉ። ደሴታት ክብል ከሎ ኮንቲነንትስ፣ ክፍለ ሃገራት ወይ ዓለማት ማለት እዩ። እግዚኣብሔር ነጊሱ ምድሪ ትተሓጎስ ኢሉ። ከመይ ዝበለ እግዚኣብሔር እዩ ዝነግስ? መዓስ እዩ ኸ ዝዛረብ ዘሎ? ሓደ መዓልቲ ኣብ ናይ 1000 ዓመት መንግስቲ ክርስቶስ ክነግስ ክመጽእ እዩ። ብቕንዕና ብጽድቂ ብሓቂ ዝፈርድ። ደመናን ጸልማትን ይኸብዎ ኢሉ። ጽድቅን ፍርድን መሰረቱ ገይሩ እዩ። ጽድቂ፣ ፍርዲ መሰረት ዝፋኑ እዩ። ሓዊ ቀቅድሚኡ ይኸይድ፣ ንጸላእቱ ኣብ ዙርያኡ የንድዶም ኢሉ። እሞ እግዚኣብሔር መንበሩ ኣብ ጽድቂ፣ ኣብ ሓቂ፣ ኣብ ፍርዲ፣ ኣብ ፍትሒ እተመስረተ ኣምላኽ እዩ እሞ ነዚ ኣምላኽ እዚ ከይንስዕቦ ዝኽልክለና የለን። ሕልና ምስ ሓቂ፣ ምስ ጽድቂ፣ ምስ ፍትሒ እዩ ዝኸይድ። ሕልና ተበዲሉ ማለት እግዚኣብሔር ዋላ እቲ ዝተበደለ ይዛረብ ኣይዛረብ፣ የእዊ ኣየእዊ፣ እቲ ሕልና ኣብ ቅድሚ እግዚኣብሔር ዝጠርዖ ዘበለ ከም ድምፂ ኮይኑ ናብ እግዚኣብሔር ይበጽሕ። ስለዚ ሕልና ዘቕስን ኣምላኽ እዩ ዘለና። ክብሪ ንስሙ ይኹን። እሞ እዚ ኻ ፈለጥና ናይ እግዚኣብሔር ዙፋን ሓቂ፣ ጽድቂ፣ ፍትሒ ምዃኑ ካብ ፈለጥና ናይ እግዚኣብሔር ጽድቂ ምስ ዘይኮነ ፍትሒ ዘይብሉ እናሓዋወስና ንእግዚኣብሔር በዳሊ ኣይንግበሮ። እግዚኣብሔር ቅኑዕ እዩ። ትፈልጡ ዲኹም? ሰብ ንእግዚኣብሔር መኸወሊ እዩ። ንእግዚኣብሔር ናይ ዓመፁ መኽደን ክገብሮ እንተፈቲኑ ኣይፈቅድን። እግዚኣብሔር ኣይፈቅድን። እግዚኣብሔር ቅኑዕ እዩ። ንኣብነት ኣብ ስልጣን ዘሎ ሰብ፣ ኣብ ቤተ ክርስቲያን ዘሎ ሰብ ፍትሒ፣ ሓቂ፣ ጽድቂ፣ ፍርዲ እንተበዲሉ ሸለል ኣይብልን እዩ። እግዚኣብሔር የለኹሉን በሃላይ ኮይኑ ትረኽቦ። ኣብ ዘጸኣት እንተ ደኣ ኣንቢብና ምዕራፍ 21 ሲ ብዛዕባ ናይ ደም ፍዳ ክዛረብ ከሎ ከምዚ ይብል፣ ካብ 12 ክሳብ 14 ዘጸኣት 21፣ እቲ ንሰብ ወቂዑ ዝቐተለ ሞት ይሙት ኢሉ ፍርዲ ክፈርድ ከሎ፣ ምኽንያቱ ዓመፅ ስለ ዝኾነ፣ ኣብ መንጎ ዳኛ፣ ፈራዲ፣ ፍትሐኛ፣ ሕጊ ሓላዊ፣ መኽበር ሕጊ እናሃለወ ብድልየትካ ትኸይድ፣ እግዚኣብሔር ስቕ ኣይብለካን። እቲ ንሰብ ወቂዑ ዝቐተለ ሞት ይሙት ኢሉ። ኣምላኽ ደኣ ኣብ ኢዱ ዘውደቆ እምበር ዘይተጻናተወ እንተኾይኑ ንሱ ዝሃድመሉ ቦታ ክገብረሉ እዩ። ወዝብሎ ሓደጋ ገጥም እዩ። ከይተረዳእካ ዝፍጸም ነገራት ኣሎ። ስሒትካ እትገብሮ ነገር ኣሎ። ተንኮልን ክፍኣትን ዘይተሓወሶ ኣብ ሰብ ዝገጥም ነገር እግዚኣብሔር ዝሃድሙሉ ዝዕቀብሉ ቦታታት ገይሩሎም። ቁፅሪ 14፣ ሰብ ኢሉ ሽዑ ተተናኺሉ ንብጻዩ ብጉርሒ እንተቐተሎ ከዓ ክመውት ካብ መሰዊኤይ ኣውፃዮ ኢሉ። መሰዊእ እግዚኣብሔር እቲ ሰብ ምስ በደለ ሓንቲ ኣበር ዘይብላ በጊዕ ድያ ገንሸል ኣምፂኻ ኣክንዲ እቲ ሰብ ክትስዋእ ኣብቲ መሰዊእ እተምፃ እቲ መሰውኢ ናይ እግዚኣብሔር ናይ ጽድቂ ቦታ፣ ናይ ፍርዲ ቦታ፣ ናይ ፍትሒ ቦታ እዩ። ስለዚ ክዕቆብ ኢሉ ናብኡ እንተ ደኣ ኣትዩ ኣውጻዮ፣ ቅተሎ ኸኣ ኢሉ። ዋይ ስለምንታይ? እግዚኣብሔር ኩሉ ኣብ መስቀል፣ እቲ መሰውእን መስቀልን ሓደ እዩ እሞ፣ ኣብ መስቀል ንወዱ ሕነ ዝፈደየ ኣምላኽ እዩ። ናይ ሓጢኣት መቕጻዕቲ ኣብ ዝባን ክርስቶስ ወዲቑ እዩ፣ ከፊልዎ እዩ። ስለዚ እታ በጊዕ ድማ ነቲ ዝኣበሰ ሰብ በደሉ ኩሉ ምስ ጾረት፣ ማለት ናብ ካህን ምስ መጸ፣ በዲለ እየ ኢሉ ምስ ተናዘዘ፣ ኣእዳዉ ኣብታ ንጽህቲ ገንሸል ወይ በጊዕ ይገብር፣ ንጹህ እንስሳ የምጽእ እሞ፣ እቲ ኩሉ ተናዘዘ ሓጢኣት ካብቲ በዳሊ ናብታ ንጽህቲ ይሓልፍ። ሽዑ ኣብ ክንድኡ እቲ ኣብኡ ዝተገብአ ናይ ሞት ፍርዲ ኣብታ ንጽህቲ ይሓልፍ። ሓጢኣት ትገብር ነፍሲ ትሙት ስለ ዝብል እግዚኣብሔር። እምበኣር በዓል ዮኣብ ንበዓል ኣብኔር በቲ ዝነበሮም ክፍኣት ኣታሊሎም፣ ዓሚጾም፣ ቀቲሎም እዮም እሞ፣ ድሕሪ ብዙሕ መዓልታት ብግዜ ሰሎሙን፣ እዚ ብግዜ ዳዊት ዝገበሮ እዩ እሞ፣ ብግዜ ሰሎሙን ነገሩ ኣብ ፍርዲ ክበጽሕ ስለ ዝግብኦ ክቕተል ተፈሪድዎ። ንሱ ግን ኣብ መሰውኢ ዝድሕን መሲልዎስ ናብ ቤተ መቕደስ ኣትዩ ቀርኒ መሰውኢ ምሓዙ ኣብ መጽሓፍ ቅዱስ ተመስኪሩ ኣሎ። ካብኡ ኣውፂኦም ግን ቀቲሎማ። ንዓታልያ ካብ ቤት መቕደስ ኣውፂኦም ቀቲሎማ። ንኣዶንያስ ካብ ቤት መቕደስ ኣውፂኦም ቀቲሎሞ። ስለምንታይ? እግዚኣብሔር ናይ ዓመፃ መኸወሊ ኣይኮነን። ቅኑዕ እዩ ንሱ። ነቲ ዝበደለ ኣበስኡ ሓጢኣት ሞት ይግብኣኒ፣ ንዓይ ንሓጥእ መሓረኒ ኢሉ በደሉ ንዝእመን ግና ክርስቶስ ኣብ ክንድኡ በጃ ሓሊፉሉ እዩ እሞ፣ ክልተ ዕዳ ብሓንሳእ ስለ ዘይክፈል፣ በቲ እተኸፍለ በጃ ዝሓለፈ ክርስቶስ እቲ ሰብ ሓራ ይኸውን ማለት እዩ። እዚ እዩ ሓድሽ ኪዳን ዝምህረና። ንኣምላኽ ስለ ጽድቁ፣ ስለ ፍርዱ፣ ስለ ፍትሑ የመስግኖ ኣለኹ። እግዚኣብሔር ነቲ ዓመፀኛ ግና ፈዳይ ሕነ እዩ። ነቲ ተበደለኸ ግዜኡ ምስ በጽሐ ክሓሲ እዩ። ስብሓት ንስሙ ይኹን። እግዚኣብሔር ሰናይ እዩ። እግዚኣብሔር ተመስገነ ይኹን። እሞ ብዙሓት ቅዱሳን ኣብ ኢድ ዓመፅቲ ወዲቖም ዝተገፍዑ፣ ፍትሒ ዝሰኣኑ ኣለዉ ዶ? እግዚኣብሔር ብመዓልቱ ሕነ ክፈዲ እዩ። ብመዓልቱ ሕነ ክፈዲ እዩ። ግዜኡ ምስ በጽሐ ነቲ ዝከሓስ ክኽሕስ እዩ፣ ነቲ ሕነ ዝፍደ ክፈዲ እዩ። ናብ መሰውእየይ እንተመጻኻ ኢሉ ማቴዎስ ምዕራፍ 5። እሞ ሓውኻ በዲሉካ ምህላው እንተፈለጥካ ወይ ጉሂልካ፣ ይቕሬታ፣ ጉሂልካ ምህላው እንተፈሊጥካሲ ናብቲ መሰውእየይ ምስ ዓመጻኻ ኣይትምጻእ፣ ኣነ ናይ ፍትሒ ኣምላኽ እየ ይብል። እንተ ደኣ ሰብ ኣጉሂኻሲ እግዚኣብሔር እግዚኣብሔር ትብል ተኾንካስ፣ እግዚኣብሔር ዶ ናይ ዓመፅ ኣምላኽ እዩ? እግዚኣብሔር ዶ ናይ ግፍዒ ኣምላኽ እዩ? እግዚኣብሔር ዶ ሌላን ጉሌላን ይገብር እዩ? ማቴዎስ 5ይ ምዕራፍ ካብ 21 ክሳዕ 26 ኣንብብዎ። ኣነ ግና ግዜ የብለይን። እምበኣርከ ኢሉ ኣብ 23፣ እምበኣርከ መባእካ ናብ መሰውኢ እንተ ኣምጻእካ፣ ሓውኻ ሓዚኑልካ፣ ጉህዩልካ፣ ሕልኑ ተበዲሉ ምህላው ኸዓ ኣብኡ እንተ ሓሰብካ፣ ነቲ መባእካ ኣብ ቅድሚ መሰውኢ ሕደጎ፣ ኪድ ቅድም ምስቲ ሓውኻ ተዓረቕ፣ ደሓር ድማ ተመሊስካ መባእካ ኣቕርብ። ምስ መባእስትኻ ድማ ገና ኣብ መንገዲ ከለኻ ቀልጢፍካ ምስኡ ተዓረቕ። እንተዘይኮነስ እቲ መባእስትኻ ንፈራዲ ኣሕሊፉ ከይህበካ፣ ፈራዲ እውን ንግሊኡ፣ ናብ ቤት ማእሰርቲ ኸዓ ትኣቱ። እታ መወዳእታ ቆድራንቴን ክሳዕ ትፈዲ ካብኣ ከም ዘይትወፅእ ብሓቂ እብለካ ኣለኹ ኢሉ። ስለዚ መሰውኢ ጽድቂ እዩ ዝዛረብ። ስለ ስም ክርስቶስ ተገፊዖም ብደም ብሰይፊ ዝሓለፉ፣ መዓልቲ እግዚኣብሔር፣ መዓልቲ ፍትሒ ክጽበዩ ጸኒሖምሲ፣ መዓስ ኢኻ እቲ ኣምላኽ ሕነ ደምና ትፈዲ፣ መዓስ ኢኻ ኸ ትኽሕስ ኢሎም ክግዕሩ ከለዉ፣ ኣብ ራእይ ዮሃንስ ምዕራፍ 5 ባ ምዕራፍ 6 ተዛሪብዎ ኣሎ። ካብ ቁጽሪ 12፣ ይቕሬታ፣ ካብ ቁጽሪ 9 ክሳዕ 11። ነቲ ሓምሻይ ማሕተም ምስ ፈትሖ ኸዓ፣ ነፍሳት እቶም ስለ ቃል ኣምላኽን ስለቲ ዝነበሮም ምስክርን እተሓርዱ ኣብ ትሕቲ መሰውኢ ርኢኹ። መሰውኢ፣ ቅኑዕ መሰውኢ፣ ዓው ዝበለ ድምፂ ኸዓ፣ "ወ ቅዱስን ሓቀኛን ጎይታ፣ ክሳዕ መዓስ ኢኻ ዘይትፈርድ? ነቶም ኣብ ምድሪ ዘለዉ ክሳዕ መዓስ ኢኻ ሕነ ደምና ዘይትፈድዮም?" እናበሉ ጠርዑ። ንነፍሲ ወከፎም ድማ ጻዕዳ ክዳን ተዋህቦም። እቶም ከማታቶም ክቕተሉ ዘለዎም ብጾቶም ባሮትን ኣሕዋትን ክሳዕ ዝምልኡ ኸዓ ገና ቁሩብ ዘመን ክዓርፉ ተባህለሎም። ሓንሳእ ጽንሑ፣ መስፈር ዓመፃ ናይ ገሊኦም ክምላእ እዩ፣ ንስኻትኩም ከዓ ትከሓስሉ ግዜ ክበጽሕ እዩ ክብሎም ከሎ ንርኢ። ስለዚ ብ16 ነገራት እግዚኣብሔር ሕነ ምስ በደ፣ ኣብ ራእይ ዮሃንስ ምዕራፍ 16 እንታይ ድዩ ዝብል? ካብ ቁጽሪ 4፣ እቲ ሳልሳይ እውን ጽዋዕ ናብ ርባታት ዔላታት ኣፍሰሰ፣ ደም ከኣ ኾነ። እቲ መልኣኽ ማያት ድማ፣ "ኣታ ቅዱስ ዘለኻን ዝነበርካን፣ እዚ ብምግባርካ ጻድቕ ኢኻ፣ ደም ቅዱሳት ደም ነቢያት ኣፍሲሶም እዮም እሞ ንስኻ ድማ ክሰትዩ ደም ሃብካዮም፣ ዝግብኦም እዩ" ክብል ከሎ ሰማዕኩ። እቲ መሰውኢ ድማ መን? መሰውኢ ናይ ፍትሒ ቦታ፣ ኣነ ንስኻን ዕዳና ተኸፊሉ ዝደሓናሉ፣ ኣምላኽ ጽድቁ ዘርኣየሉ ስፍራ። እቲ መሰውኢ ድማ፣ "እወ፣ ኣታ ኹሉ እትኽእል እግዚኣብሔር ኣምላኽ፣ እቲ ፍርድታትካ ሓቅን ቅንዕናን እዩ" ክብል ከሎ ሰማዕኩ። እግዚኣብሔር ይመስገን። እምበኣር ክንዕገስ ይግብኣና፣ ከምቲ ንሱ ተዓገሰና። ነገር ግን እግዚኣብሔር ኣብ ዙፋን እዩ። ሕነ ንዝፈዲ ሕነ ክፈዲ እዩ፣ ንዝከሓስ ከዓ ክኽሕስ እዩ። እግዚኣብሔር ይመስገን። ጎይታ ተመስገን ይኹን። እምበኣር ሓቅን ጽድቅን ፍርድን ፍትሕን ሕነ ምፍዳይን ካሕሳን ናይ እግዚኣብሔር እዩ ብዝብል ተምሃርናዮ። ኣብዚ ወዲእና ኣለና። ንጸሊ። ጎይታ ክፈውሰኩም እመኑ። ጎይታይን ኣምላኸይን በዛ ሰዓት እዚኣ በቲ ኣብ ክርስቶስ ብዝኾነ ብሓጢኣት ዝመፀ ሳዕቤን፣ ንሱ ኸዓ መርገምን ሕማምን፣ ንሱ ኣብ ዝባኑ ከፊልዎ፣ ተገሪፍዎ፣ ቆሲልዎ እዩ እሞ፣ ክልተ ዕዳ ምኽፋል ስለ ዘየለ፣ ሕጂ ብክርስቶስ ኣሚኖም ኣብ ክርስቶስ ዝወረደ ቁስሊ ንዓይ ንፈውሲ እዩ ዝብሉ፣ መርገም ኮይኑ ካብ መርገም ሕጊ ተሸይጥኒ ዝብሉ፣ በኢየሱስ ክርስቶስ ስም ሕማሞም ይኺድ፣ ይቀንጠጥ። በኢየሱስ ስም ሓዊ ንቐሸም ከም ዘንድዶ ይንደድ። በኢየሱስ ስም ሕወይ፣ በኢየሱስ ስም ሕወይ፣ በኢየሱስ ስም ኣጋንንቲ ውፃእ፣ ኪድ፣ ልቐቀ ንሓፍተይ፣ ልቐቆ ንሓወይ፣ በኢየሱስ ስም ኪድ ውፃእ፣ ብሽም የሱስ ተፈወሱ። ተስኢ፣ ተስእ። እግዚኣብሔር ይባርኩም። ኣሜን።